ሰላም ጥዕና ሃበለይ፣ ከመይ ኣለኹም ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? ደሓን ኢና መቸም፣ እስኻ ከመይ ኣለኻ? ኣነ እግዚኣብሔር ይመስገን ሰላም ኣለኹ። ከምዚ ኸማይ ከም እትህልዉ ኣነ እውን በዓል ምሉእ ተስፋ እየ ማለት እዩ። ኣብ ናይ ሎማዓንቲ ካብ ንሪኦም ኣርእስተ ጉዳያት ኣቐድም ኣቢለ ገለገሊኦም እስኪ ሕብር ከብለኩም ማለት እዩ። እሺ። ዝገርም ዘረባ፣ ከም ንስሪ ይበርር ነይረ፣ ኣብ ዓለም ዘሎ ነገር ርእየዮ ይብለና ሞገስ ማለት እዩ። ነብይ ሞገስ። ኣብ ሰማያት ይበርር ከም ንስሪ ማለት እዩ። ዶብ ኤርትራ ንሕና ከፊትናዮ፣ እዚ ድማ ውፅኢት ጽምዶ እዩ ዝብል ዘሎ ዶክተር ዶሪ ኣስገዶም። 4 ዓመት ዝተዓጸወ መንገዲ፣ ክፈት ዘይከኣለ መንገዲ ከፊትና እኮ ሕዚ። ዓሰብ ብምስጢር ወይ ከዓ ብሕቡእ ዝተወሰደና ሃብትና እዩ፣ ግን ቅድሚ ሕጂ ኢሳያስ ሃበና ኢልናዮ፣ ሕጂ ዝጀመረ ኣይኮነን ዝብል ዘሎ ኣምባሳደር ጀነራል ባጫ ደበሌ ማለት እዩ። ኢሳያስ አፈወርቂና አብይ አህመድ አሰብን ለመጋራት ስምምነት አድርገዋል። ኣብ ዓመት ሓንቲ ኤርትራ ንውስኽ ኢና ንሕና፣ ከባቢ 3 ሚልዮን ህዝቢ ኢና ንውስኽ ይብል ዶክተር ኣብይ ብሓሳቡ ይገልጽ ማለት እዩ። በየዓመቱ አንዳንድ ኤርትራ ትጨምራለች። ስታሊን ሎምስ ተወዲእዎ ድዩ ክትብሉ ኢኹም ኣብዚ ናይ ሎማዓንቲ ዘሎ ቀጺሉ ቪድዮ ትርእይዎ ጉዳይ። ቡና ቁርስ ስታቀርብ የነበረው በየዓመቱ የሚወለድ 3 ሚሊዮን ላይ ነበር አይደል እንዴ? ኣብይ ኣሕመድ ሓቁ እዩ፣ ኤርትራውያን ሃሊቕና ኢና ንሕና ንጸንት ኢና ዘለና ዝብል ዘሎ ጋዜጠኛ ሄኖክ ተኽለ ማለት እዩ። ኣብይ ኣሕመድ ድብሎ ዘሎ 100 ካብ 100 ትኽክል እዩ ዘሎ። ወዲ ራያ ንፌደራል መንግስቲ ስድራ ሰበ ስልጣን ከይወፁ ፃውዒት ገይሩ ኣሎ። ብፍላይ ከዓ ናይ ትግራይ ዘሎ ሰበ ስልጣናት ማለት እዩ። ማንም ሰው እንዳይወጣ ፌደራል መንግስቲ በዚህ መተባበር አለብህ። ፕሬዚደንት ኢሳያስ ኣፈወርቂ ናይ ሓሙሽተ መዓልቲ ናይ ስራሕ ዑደት ንምግባር ናብ ግብፂ ከም ዝገሸ ተገሊጹ። ሶ ንስኻትኩም ነዚ ቻናል እዚ ሓደሽቲ እንድሕር ደኣ ኮይንኩም ኣብ ቻናል ሳብስክራይብ ምግባርኩም ክትርስዑ የብልኩምን። ወይ ነባራት እንድሕር ደኣ ኮይንኩም ድማ ኩሉ ግዜ ሃናፂ ርእይቶኦም ዝፅሕፉለይ ሰባት ኣለዉ። ብጣዕሚ እዮም ደስ ዝብሉኒ። ኣለም E7Z ጀስት ናው ዝፀሓፈትለይ ርእይቶ እዩ። ላይክ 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 ከዓ ጌራትለይ ኣላ ማለት እዩ። ብጣዕሚ ይቐኒየለይ ኣለም ሓፍተይ። ናብ ናይ ሎማዓንቲ ቪድዮ ክንሰግር። Welcome to Shidden Reacts One. ግርም ኮነ እዩ። በቲ ቀዳማይ ቪድዮ ኢና ክንጅምር። ኣብቲ ናይ ሎማዓንቲ ቪድዮ ንጅምር ከለና ከዓ እዞም ጉዳያት እዚኣቶም ኣድህብ ኣቢልና ብጠቕላላ ክንጅምር ኢና ማለት እዩ። ብጣዕሚ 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 በቃ ኣብ ቅድሚ ኣምላኽ እየ ድብለኩም ዘለኹ። መንፈሰይሲ ኣብ ዝተፈላለየ ቦታ ወሲዱ ጎይታ የርእኒ ነይሩ። ሓንሳብ ኢታሊ ይኸይድ ብመንፈስ ማለት እዩ። እዚ ሕጂ ንገሌኻትኩም ጽጹይ ክመስለኩም ይኽእል እዩ። ኣብ ኢታሊ ከይደ ዘለዉ ሰባት ረኺበ የጸናንዖም ገለ ብመንፈስ ማለት እዩ። ወፅየሲ ደቂሰ ከለኹ ማለት እዩ። ወፅየ ብመንፈስ ጎይታስ ይወስደኒ በቃ። ኣብ ቅድሚ ኣምላኽ የብለኩም በቃ። እዚ ሕጂ ዕሽነት ክመስለኩም ይኽእል እዩ፣ እቶም መንፈሳዊ ነገር ዘይትፈልጡ ሰባት እምበር ኣብ ሰማያት ይበርር ከም ንስሪ ማለት እዩ። ካብ ስጋይሲ መንፈሳዊ ወፂሲ ይበርር በቃ ኣብ መንፈሳዊ ዓለም። በቃ ናይ ገለ ሰባት ሕቶታት የርእየኒ፣ ናይ ገለገለ ሰባት ሽግር የርእየኒ፣ ናይ ገለገለ ሰባት ሕንቅል ሕንቅሊተይ ከይደ ይፈትሓሎም። ኣነ ብጣዕሚ ዝገርመኒ ክዝክሮ ከለኹ ሽዑ ኢቭን ኣብቲ ቸርችናሲ ዘገልግሉ ሰባት መን መን ከም ዝኾኑ ይነግሮም ነይረ ንገለገለ ሰባት ትንቢት። ቀዳም ንስኻ ኢኻ ክተገልግል ብሎ ንክስቶ እከለ ቀዳም ክተገልግል ኢኻ ኣብዚ ቸርች ብሎ መፅአ ይነግሮ። ቀዳም ኣገልግሎት ፅዋዕ። ግርም። ስለዚስ ቅድሚ ሕጂ ዝግበር ነበረ ነገርሲ ይረኣየኒ ነይሩ እዩ። ኣነ ነቢይ እየ፣ ንሱ ከዓ ይረኣየኒ እዩ ማለት ብኣብ መንፈሳዊ ዓለምሲ ይበርር ነይረ ከም ንስሪ። ሰማይ ኣብ ጣልያን ዝግበር ኣብ ካሊእ ዓዲ ዝግበር በሙሉ እዩ ዝረኣየኒ ነይሩ፣ ይፈልጦ እየ ይብለና ኣሎ። ኣብዛ ጉዳይ እዚ ሕጂ ንሕና ኣይነፈርና ኣይበረርና ስለ ዝኾንናስ ከመይ ጌርና እሞ ኢና ይረኣየካ ነይርና ክንብል ብጣዕሚ ኣዝዩ ከቢድ ዝኾነ ፈተና እዩ መፂና ባይዘወይ። ወይል ይረኣየካ እንተ ነይሩ ፅቡቕ እዩ ብጣዕሚ። ብዛዕባይ እንታይ ተራእዩካ ሕጂ? ኣነሲ ይቕልድ ኣይኮንኩ ዘለኹ ባይዘወይ። ብስሩ ናይ ብሓቂሲ ብዛዕባይስ እንታይ ርኢኻ? ሞገስ ሓወይ፣ እዛ ጉዳይ እዚኣ እንተተብራህለይ ብጣዕሚ እያ ደስ ክትብለኒ ነይራ። ወይል ንቐፅል ናብቲ ቀፂሉ ዘሎ ብዛዕባ መምህር ሙሉ ወርቂ ብዛዕባ ፅምዶ ዝበልዎ ዘረባ እዩ ከዓ እዚ ማለት እዩ። ንፅምዶ ዝመስል ሓሳብ ክንርኢ ኢና። ናይ ፅምዶ ጉዳይ ፅምዶ እንታይ ከም ዝመስል። ከም ንህቢ ድዮም ጸሚዶም ዘለዉ መዓር ክሰርሑ? ከም ሃመማ ድዮም ጸሚዶም ዘለዉ ቁስሊ ክበልዑ? ከም ጣንጡ ድዮም ዓሶ ከራውሑ ጸሚዶም ዘለዉ? ወይስ ከም ዓሳ ካብ ቀላይ ወፂኻ ወይ ካብ ባሕሪ ወፂኻ ካብ ማይ ዘለዎ ነገር ወፂኻ ክትነብር ስለ ዘይትኽእልስ ስቕ ኢልካ ዲኻ ከም ዓሳ ዲኻ ኣብ ሓደ ትነብር ዘለኻ ትርጉም ዘይብሉ? ወይስ እንታይ ኢኻ ከም ምንታይ ኢኻ ጸሚድካ ከም ጻጸ ዶ ኾን ይኸውን? ሓቢርካ ጸላእቲ ንምክልኻል፣ ሓቢርካ ምግብኻ ንምምእራር። ስለዚ ካሊእ ሽማሽም ክወሃቦ የብሉን። ንኹናት ተባሂሉ እውን ኣይኮነን ጽምዶ ዝግበር ዘሎ፣ ንሰላም ተባሂሉ እዩ ጽምዶ ዝግበር ዘሎ። ስለዚ ኣብዚ ሓደ ሓደ ሰባት ንኹናት እዩ ንግዛዕ እዩ። ኖ፣ ንሕና ከም ውድብ ንሰርሐሉ ኣለና ኢና። ንምንታይ? ረብሓ ስለ ዘለዎ ማለት እዩ። 4 ዓመት ዝተዓፀወ መንገዲ፣ ክፈት ዘይከኣለ መንገዲ ከፊትና እኮ ሕዚ እቲ ሕብረተሰብ ይርብሐሉ እኮ እዩ ዘሎ። እሞ ሓንቲ ጥይት ከይተተኮሰት ብሰላማዊ መንገዲ ከምዚ ዓይነት ስራሕ ክስራሕ ተሎ ክበረታታዕ እዩ ዝግብኦ፣ ክሰፍሕ እዩ ዝግብኦ። ፅቡቕ እዩ። ስለዚ ንሕና ንሰርሖ ዘለና ሲ ንፅቡቕ ነገር እዩ፣ ንሰላም እዩ። ክበረታታዕ ክጠናኸር እዩ ዝግብኦ ነይሩ እምበር ክወድቕ ክዋረድ ክንቀፍ ኣይግብኦ ነይሩ እዩ ንፅምዶ እዚ ጉዳይ እዚ ዝብል ዘሎ ማለት እዩ። እስኪ ናብ ናይ ብሩክ ሓወና ማለት እዩ ዜና ከዓ ንስገር። እቲ ዜና ከንብበልኩም ማለት ተንብቦ ኣለኹም ኢኹም። ጉዳይ ዓሰብ ሕጂ ዝተለዓለ ሓድሽ ጉዳይ ኣይኮነን። ቀዳማይ ሚኒስትር ዶክተር ኣብይ ኣሕመድ ምስ ኢሱ ኣብ ኣዳራሽ ሚሊኒየም ኣብ ዝነበረሉ እዋን ናይ ወዲ ኣፎም ናይ ዕድመ ጉዳይ እንተዘይኮይኑ ዶክተር ኣብይ ኣሕመድ ኣነን ኢሱን ንካፈሎ ዓሰብ እዩ ኢሎም ነይሮም። ኣቦ ኢሳያስ ዓሰብ ንህዝቢ ኢትዮጵያ ከም ዘካፍል ብኢዱ ኣፍ ልቡ እናሃረመ ይድግፍ ነይሩ። ስለዚ ጉዳይ ዓሰብ ሕጂ ዝተለዓለ ሓድሽ ጉዳይ ኣይኮነን። ዓሰብ ብኣሻጥር ዝተወሰደ ናይ ኢትዮጵያ ሃብቲ ቅርሲ እዩ ኢሉ እዩ ጽሒፉ ዘሎ። እዚ በኣምሓርኛ ይገልጾ ኣሎ ማለት እዩ። የኢትዮጵያ አምባሳደር የሆኑት ጀኔራል ባጫ ደበሌ በአሰብ ጉዳይ ላይ በዛሬው ዕለት በትግርኛ ቋንቋ አንድ ጥብቅ የተባለ መልእክትን አስተላልፈዋል። በዚህም ወቅት እንዳሉት ከሆነ ኢትዮጵያና ኤርትራ ኢሳያስና አብይ አህመድ በአሰብ ጉዳይ ላይ ቀደም ብለው ተስማምተው ነበረ። በአዲስ አበባ በሚሊኒየም አዳራሽ በነበረው ፕሮግራም ላይም ኢሳያስ አፈወርቂና አብይ አህመድ አሰብን ለመጋራት ስምምነት አድርገዋል የሚል መልእክትን እንደምትመለከቱት አጋርቷል። ስለዚህ የአሰብ ጉዳይ ላይ አሁን የተነሳ ጉዳይ አይደለም። ከዚህ ቀደም ብሎ ኢሳያስ አፈወርቂና ጠቅላይ ሚኒስትር አብይ አህመድ ተስማምተውበት የነበረ ጉዳይ ስለሆነ እንደ አዲስ መወሰድ የለበትም ሲሉ አምባሳደር ጀኔራል ባጫ ደበሌ በትግርኛ ቋንቋ እንደምትመለከቱት መልእክቱን አስተላልፈዋል። ፕሬዚደንት ኢሳያስ ኣፈወርቂ ናይ ሓሙሽተ መዓልቲ ናይ ስራሕ ዑደት ንምግባር ናብ ግብፂ ከም ዝገሸ ተገሊጹ። ፕሬዚዳንት ኢሳያስ ኣፈወርቂ ብዕድመ ፕሬዚዳንት ዓብዱልፈታሕ ኣልሲሲ ናይ ሓሙሽተ መዓልታት ናይ ስራሕ ምብጻሕ ንምክያድ ሎሚ ናብ ግብፂ ከም ዝተጓዓዘ ተገሊጹ። ክልቲኦም መራሕቲ ሃገራት ብዝያዳ ምዕባይ ክልቲኣዊ ርክብ ከምኡ እውን ኣብ ሕድሕዳዊ ኣገዳስነት ዘለዎም ዞባውን ኣህጉራውን ጉዳያት ክዛተዩ ከም ዝኾነ ተገሊጹ። ፕሬዚዳንት ኢሳያስ ኣፈወርቂ ሎም ኣብ ዝገብሮ ዘሎ መገሻ ኣብዚ ሕጂ እዋን ኣብ መንጎ ኤርትራን ኢትዮጵያን ብጉዳይ ዓሰብ ዝተለዓለ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብተደጋጋሚ እዋን ነቲ እታ ወደብ ኣመልኪቱ ዝተፈላለዩ ምኽንያትን ሞገትን ኣብ ዝዕትረሉ ዘሎ እዋን እዩ ፕሬዚዳንት ኢሳያስ ኣፈወርቂ ናብ ግብፂ ኣቕኒዑ ዘሎ። ኢትዮጵያ ኦልሬዲ ትልቅ ናት እኮ። የት ነው የምታድገው? በአፍሪካ ሁለተኛ ትልቁ ፖፑሌሽን እኮ ናት። በዓለም እኮ 10ኛዋ ናት። ትልቅ ናት። በነገራችን ላይ በየዓመቱ ኢትዮጵያ 3 ሚሊዮን ሰው ገደማ ትጨምራለች። በየዓመቱ አንዳንድ ኤርትራ ትጨምራለች። በየዓመቱ። አይ ቲንክ መቶ ምናምን ሚሊዮን ህዝብ ይዘህ የ3 ሚሊዮን እርዳታ ፈልገህ ነበር። እኔና እሱ ስንደመር የምንካፈል አሰብ ይሆናል እያልክ ቡና ቁርስ ስታቀርብ የነበረው በየዓመቱ የሚወለድ 3 ሚሊዮን ላይ ነበር አይደል እንዴ? በየዓመቱ መውለድ የምትችለው ዝም ብላ አትወልድም እንዴ? ለምን የቡና ቁርስ ታቀብላለህ 3 ሚሊዮን ብለህ? እና ኢትዮጵያ በየዓመቱ ሀገር እየጨመረች ትልቅ የሆነች ሀገር ካደገች ምን ትሆናለች ከተባለ ካደገች ታግዛለች። ሌላ የምታደርገው ነገር የለም። ካደገች ትረዳለች። አሁን እኮ እያደረገች ነው። ስንትና ስንት ስደተኛ ተሸክመን የለም እንደዚህ ዛሬ ሳናድግ። ስለዚ መብዛሕትኦም ሰባት ነዚ ጉዳይ እዚ ብኸመይ እዮም ገሊፆሞ? ኢትዮጵያ እንተዓብያሲ እንታይ እያ ክትገብር ትኽእል? 3 ሚልዮን ብዓመት ንውስኽ ኢና። እዚ ማለት ከዓ ክንዲ ሓንቲ ኤርትራ ብዓመት ትውስኽ እያ። እዚ ወሲኻ እንድሕር ደኣ ዓብያ ድማ እቲ ጉዳይ ሲ ብቕልል ብዝበለ መልክዑ፣ ዓብያስ እንታይ እያ ክትገብር፣ ተዓድስ እንታይ እያ ክትከውን ዝብል ሓሳብ ንዘለዎ ሰብ ምንም እንተዓብያስ ትሕግዝ እያ ወይ ከዓ ሓጋዚት እያ ትኸውን። ሕጂ እውን እንታይ ዓመና ዶ ንሕግዝ እያ ኣለና? ብዙሓት ስደት ዝመፁ ሰባት ዶ ተቐቢልና ነተኣናግዶም የለናን ዝብል ሓሳብ የልዒሉ ዘሎ። በዓል ሄኖክ ከዓ ኖ፣ እዚ ዝብሎ ዘሎስ ንሕና ስለ ዝፀነትና እዩ ዝብል ሓሳብ ኣለዎ። ስምዕዎ ማለት እዩ። ኣቦታት እንታይ ይብሉ? ንለባም ኣምተሉ ንዓሻ ደርጓሓሉ። ህዝቢ ኤርትራ ይጸንት እዩ ደሎ። ህዝቢ ኤርትራ ብሰላሕታ ይጸንት እዩ ደሎ። ሳይለንት ጀኖሳይድ ኣብ ልዕሊ ህዝቢ ኤርትራ ተኣዊጁ ኣሎ። ዝደጋጊምና ክንብሎ ጸኒሕና ኢና። ኣብይ ኣሕመድ ድብሎ ዘሎ 100 ካብ 100 ትኽክል እዩ ዘሎ። ህዝቢ ኢትዮጵያ ከምቲ ክዓብዮ ዝግባእ ይዓቢ ኣሎ። ህዝቢ ኤርትራ እንታይ ይኸውን ኣሎ? ይጸንት ኣሎ። ኣብ ሰዓት እዚ ህዝቢ ኤርትራ ክንደይ ክኸውን ዝግብኦ? ብዝወሓደ 15 ሚልዮን ክኸውን ዝግብኦ። ግን ኣብ ሰዓት እዚ 2.5 ሚልዮን ከማን ኣይከውንን። ብፍላይ ከኣ ኣብ ኤርትራ መንእሰይ የለን ድማ ኢሉ። እወ መንእሰይ የለን። ንኣብነት ኣነ ብረተይ ገዲፈ ዝወጻኹ ንውልቀይ እዩ ወጽየ። ፍቕሪ ሃገር ስለ ዝነበረኒ ኣይኮነን ወጽየ። ፍቕሪ ሃገር ተዝህልወኒ ናይ ብሓቂ እዛ ሃገር እዚኣ ወራሲ ኣነ፣ ተካኢ ኣነ ተዝብል ኣተሓሳስባይ ከምኡ እንተዝኸውን ነይሩ እንታይ ምኾንኩ? ኣብኣ ኮይነ ዋጋ ከፊለ ለውጢ ከምጽእ ምጽዓርኩ። ኣብ ሃገርና ሰነፍ ዝኾነ ወይ ከዓ ንዓና ዘይሰማማዕ ስርዓት ኣሎ ኢልካ ክትካታዕ ንቡር እዩ። ኣብይ ኣሕመድ ዝተዛረቦ ግን ቅኑዕ ኢልካ ምዝራብ ፖለቲካ ኣይርድኣካን። ሓራይ ዘይተረደና ክኸውን ይኽእል እዩ። ንስኻ ግን እንታይ ትብል ኣለኻ? ሰነፍ ስለ ዝኾንኩ እየ ወፅየ እምበር ገለ እሞ ማለት ብስንፍና እየ ወፅየ በል ሓደ ዘረባ እንድዩ ትዛረቦ ዘለኻ ማለት ተረዲእካ እንድየ። ሰኒፈ ስለ ዝኾንኩስ ብሰንኪ ስንፍናይ ወፅየ። እዚ ሓደ ሰሚዕናካ። ዌል ብጣዕሚ ዝገርም ዘረባ። እቲ ካልኣይ ዘረባኻ ግን እንታይ እዩ? ከመይ ጌርካ ኢኻ ንስኻ ዓዲ ኮይንካሲ ለውጢ ከተምፅእ ትደሊ ነይርካ? ሕጂ ከተምፅእ ምዃንካስ ርግፀኛ ኮይንካ ዲኻ? ደስ ድሕሪ ፅምዶ ዝመፅእ ሓሳብ ንዓይ ስለ ዝለከመኒ ገለ ገለ ዝብል ናይዚ ኢሪ 360 ሓሳብ ኣነ ብኣግባብ ኣይርዳእኒ። ማለት እዚ ትፈልጥ ተነይርካ ኣብኡ ኢኻ ክትቅፅል ነይርካ። ሕጂ እውን ተጋጊኻ ምዃንካ ምእማንካ እውን ሓደ ዘረባ ኮይኑ ማለት እዩ። ቀፀላ ናብ መምህር በየነ። መሪሩና ናብ ርእሲ ጋብ ንወፅእ ገይሩና ድሓር ኤምባሲታት ገለመለ ገይሩ ዓድኹም እተው፣ ኣዴኹም ናፍቐኩም ኣላ፣ ንዕባ ተመለሱ እተው ዓድኹም። እንታይ ገዲሽኩም? ብያቲ ሓፂብኩም ገንዘብ ሓዙ። እንታይ ገደሰካ? ኣብ ዓድና መን ገንዘብ የለን ኢልካ? መን ንብረትን ሃብትን የለን ኢልካ? ሕጂ ኢሳያስ ናይታ ቀርኒ ኣፍሪቃ ኤርትራ ኤርትራ ኣይትበሉና። ኤርትራ ተትህሉ እዚ ኩሉ መንእሰይ እንታይ ክገብር ኣብ ስደት ነብር ኣሎ? ሕጂ ሓንሳብ ሜሮን፣ ሕጂ ልዕሊ ከማን እብለካ ኣለኹ። ኤርትራ ሲ እብለካ ኣለኹ። ኤርትራ ብብዙሕ ታሪኽ ነይሩ እዩ። ወላ እዚ ናይ በዓል መሓመድ ግራይ ድዩ፣ እዚ ናይ ገለ ኩናት ነይሩ ምጆ፣ እዚ ናይ 15 ክፍለ ዘመን ድዩ፣ እዚ ናይ ገለ ከምኡዎም ገይሮም፣ ከምዚ ኢሳያስ ገይሩ ዘጽነቶም፣ ከምኡ ገይሮም ኣየጽነትዎን። ጢልያን ገዚእና ሃኒጽዋ፣ ሃኒጽዋ እምበር፣ ኣስመራ እኮ ሃኒጽልና። እታ ርእሰ ከተማ ሳላ ጢልያን ከማን እንኳዕ ናብ ዓድና መጻኻ ትብሎ፣ ተመስግኖም እንኳዕ ንበዓል ጢልያን ዳ። ሃገርና ሃኒጾም፣ ህዝብና ኣማዕቢሎም፣ ጽርግያ ገይሮምልና፣ እንታይ ዶ ይገበሩልና በዓል ጢልያን? በዓል ሃይለ ስላሴ እኮ ገንዘብ እኮ፣ ኣብ ግዜ ሃይለ ስላሴ እኮ በቃ፣ ኣቦታትና እኮ በዓል ሃይለ ስላሴ ክመጹ ከለዉ እኮ በቃ፣ ሃይለ ስላሴ መጽእ ብሰማየ፣ እንሆሎ ሺሻየ እናበሉ እኮ እዮም ዝዝምሩ ነይሮም ኣቦታትና። ምኽንያቱ ስጋብ ነይሩ። ብግዜ ሃይለ ስላሴ እኮ ኤርትራዊ እኮ ሊቅ እኮ እዩ ነይሩ። ክቡር ፕረዚደንት ኣቢይ ኣሕመድ እንታይ ይብል ኣሎ ሰምዖ ኣለኻ? ንስኻ ኪድ ንኢሳያስ ኣድሕኖ እምበር ንሕና ደኣ እንታይ ሸነን እንዳበልና ኮይና ኣስመራ ክንኣትወ ደሓን ይርዳእካ ኣሎ ድዩ? እቲ ጉዳይ ከመይ ከመይ ኣካዊድና ያልና ይርዳእካ ኣሎ? ንሕና ንኸፍሎ ዋጋ የለ፣ ንስዋኣሉ መንገዲ የለ። በቃ ኣብን ኢሳያስን ክውለዋ ኣብታ ጉዳይ ወዲኻ ኣለኻ። ፌደራል መንግስቲ እሺ፣ ጻውዒት ወዲ ራያ ንፌደራል መንግስቲ እዩ እዚ ማለት እዩ። እቲ ጉዳይ ንስማዓሉ። ማንኛውም የነዚህ ባህላውያን ጀነራሎችና የነዚህ ቀጣፊ የሆኑ ፖለቲከኞች ቤተሰብ ልጆች እንዳይወጡ፣ ወደ ሌላ ሀገር እንዳይወጡ፣ እንዳይወጡ። እሺ፣ ሓቢርና ኢና ንማወት እዩ ዝብል ዘሎ ማለት እዩ። ከይወፁ እዩ ዝብል ዘሎ። እንዳይወጡ፣ ማንም ሰው እንዳይወጣ። እሺ። ማንም ሰው እንዳይወጣ ፌደራል መንግስት በዚህ መተባበር አለብህ። ልንገርህ፣ አሁን ልጆች እያሸሸክ፣ እስከነ ሰራተኞቻቸው እያሸሸክ የማን ልጆች ልታስጨርስ ነው? የማን ልጆች ልታስጨርስ ነው? ኣብ ኤርትራ ዘለዉ ትሽዓተ ብሄራት እሺ። ንዓና ኣይውክልናን። እንታይ ኣተወካ እስኻ? ኣነ እቲ ብሌን ሓወይ እዩ፣ ዋ፣ እቲ ትግራይ ሓወይ እዩ፣ እቲ ህዳሪብ ሓወይ እዩ። እንኳን ኤርትራውያንስ ሱዳናውያን ኣሕዋተይ እዮም። ኣብ ጅቡቲ ዘለዉ ሙስሊም ኣሕዋተይ እዮም። ኣነ ብሰላም እየ ዝነብር፣ ብሰላም ክነብር እየ ዝሰርሕ እንተ ኢለካ፣ እንታይ ቀጭቀጭ የብለካ፣ እንታይ ዓወፅወፅ የብለካ። ከምኡ ዓወፅወፅ ዘብሎ፣ ናብ ኣስመራ ዓደይ እንዲ ኣስመራ ዘይከድ? የሕዋተይ እንዲ፣ ዓዲ ኣሕዋተይ እዩ። እ? ስለዚ ጥዑይ ፖለቲካ ኣይኮናን ነስጉም ዘለና እዩ። መሊሱ ዘጥፈእና፣ መሊሱ ከብርሰና ዝኽእል ኣጀንዳ እናቐረፅና ባዕልትና ኢና ነሳሲ ዘለና። ኣይኽለካ ደሊ። ስለዚ ኣብዚ ዕፀዎ እዚ። ምስ ኤርትራውያን እንኮ ዝምድና ክንፈጥር ኣለና። ምስ ኤርትራ ዝምድና ዝፈጠረ ሓይሊ ፍጹም ኣይሰዓርን። ብግልፂ ክነግረካ። ኣብ መንጎ ኤርትራን ኣብ መንጎ ኢትዮጵያን ዝግበር ውግእ ናይዚኦም ድማ ንወይኑ ዲቤትድ ዝኾነ ወይ ከዓ ፍልይ ዝበለ ሓሳብ እዩ ማለት እዩ። መልክዕ ክህልዎ ትገብር ትግራይ እያ። እሺ። ትግራይ ዝሓዘ ናይ ልዕልና፣ ናይ ውግእ ልዕልና ክህልዎ ከም ዝኽእል ፍሉጥ እዩ፣ ግልፂ እዩ። ስለዚ እንድሕር ሕዚ ተዋኢሶም እዮም ኢልና ንዛረብ ኮይንና፣ እሞ ከዓ ትግራይ ብልፅግና ኦሮሞን ዘይተፈትሐ ፀገም ኣለዎም፣ መሬት ትግራይ ጎቢጡ እዩ ብልፅግና ኦሮሞ ንብል ተኮይንና፣ እሞ ከዓ ኣብ መንጎ ኣምሓራን ብልፅግና ኦሮሞን ማለት ፋኖ ዋላ በሎ ከቢድ ውግእ እዩ ዘለዎም እንተኢልካ፣ እሞ ከዓ መንግስቲ ኢትዮጵያ ኣብ ልዕሊ ኤርትራ ናይ ወራር ኣዋጅ ኣዊጁ ወዲኡ፣ ትርደን ዘለኻ ኩሉ ነገር ወዲኡ እዩ እንተኢልካ፣ ኣብዛ ቅፅበት እዚኣ ኤርትራን ትግራይ ክትወርር እያ ማለት ከመይ ጌርካ ትኽእል? This is a very simple logic. ሓደ ሓደ ሕቶ ተዝሓቶ ጽቡቕ ምኾነ ነይሩ ማለት እዩ። ሓሳቡ ከንጸባርቕ ነይሩ እዩ፣ ግን ስኢሉ እዩ ቅጽል ውዒሉ። ቀጸሉ እስከ ንስኹም። ዋ፣ ኸዚ እኮ ካብ ናይ ህወሓታዊ ኣተሓሳስባ ዓንኬል ዝወፀ ትግራዋይ ብምሉኡ ላደፋእኻ ለኣዲስ ኣበባ ክኸድ ሽማሽም ልሃብኻ ብልፅግና፣ ስምረት፣ ገለመለ ላበልኻ ላደፋእኻ ለኣዲስ ኣበባ ክኸድ ኣብ ልግበረሉ ሰዓት ካብ ናይ ህወሓት ኣተሓሳስባ ወፃኢ ለሎ ትግራዋይ ጀስት ባንዳ ሽማሽማት ላለጠፍኻ ኣብ ልግበረሉ ሰዓት ከይዲ ሃመይ ገይርኹም ኢኹም ትግራይ ናይ ተጋሩ ኣብዚ ጉዳይ እዚ ብዙሓት ሰባት ማለት እዩ ሓሳብኩም ሲ ትገልጹ ወይ ከዓ ትዛረቡ ኣለኹም ዲኹም? ኣነ ነቲ ጉዳይ እዚ ሕፅር ኣቢለ ክነግረኩም። ኣብ ትግራይ ዘሎ ጸገም፣ ኣብ ኤርትራ ዘሎ ጸገም ኩሉ ግዜ ማለት ተደጊምካ፣ ተደጋገምካዮ፣ ተደጋገምካዮ ሎማዓንቲ ዝፍታሕ ኣይኮነን። እቲ ፕሮብሌም ከዓ ዝነቐለሉ መንገዲ ወይ ከዓ ዝነቐለሉ ምኽንያት ካብ በዓልትና እዩ ማለት እዩ። ናይ በዓልትና ጸገም ሕሊፍና ንደገ ንህብ ኢና። ኣብ ወገን ትግራይ ዘሎ ስርዓት ኣነ በይነይ ዘመሓድሮ ዓዲ እዩ ክህልወኒ ዝኽእል። እቶም ሰዓብተይ ዝኾኑ ኣብቲ ናተይ ዓንኬል ዘለዉ ሰባት ከዓ ካባይ ጥቕማ ጥቕሚ ዝረኽቡን ደሞዝ ዝኽፈሎምን ምሁራት ይኹኑ ዘይተማሃሩ ይኹኑ፣ ዓበይቲ ዓዲ ይኹኑ ወዘተ ኣነ ዘመጉሶም ዘንእዶም፣ ካብኡ ንሳቶም እውን ዝምጉሱኒ ዝንእዱኒ ኣብ ኣኼባ ንሳቶም ሓሳብ ምስ ተዛረቡ ካሊእ ሰብ ኣጣቕዒ ብጭብጨባ ዝቕበሎም እንተዘይኮይኖም ክሒዶም እዮም፣ ዓዲ ክሒዶም እዮም ማለት እዩ ኢለ ኣፈራሪሐ የንብሮም ኢሉ ወዲኡ። ብኸምዚ ይነብር ትግራይ ማለት እዩ። ብወገን ኤርትራ እውን ተመሳሳሊ እዩ። ካሊእ ነገር የብሉ። ናቱ ከዓ ፍልይ ዘብሎ፣ ምናልባት እቲኣቶም ተባሪሮም ክነብሩ ይኽእሉ እዮም። ኣብቲ ውሽጢ ዓዲ ስማስም እዩ ዝወፆም። ብወገን ኤርትራ ከዓ ኣንደርግራውንድ ወይ ከዓ ኮንቴይነር እዮም ዝኣትዉ ማለት እዩ። ሶ ኮንቴይነር ኣቲኻ ኢኻ ትነብር። እዚ ጉዳይ እዚ ብዙሓት ፈራሓት ስለ ዘጥረየ ብዙሓት ንባዕልና ንንበር እንታይ እቲካ ዘይትነብር ከብስሩ ስድራኻ እውን ከምኡ እዮም ዝብሉኻ። ንምንታይ ከ ንስኻ ንመንግስቲ ምስ መንግስቲ ተጨቃጭቃ ወይ ዘይትወፅስ እንታይ ከ እቲካ ንስኻ ሲ ዋ ስኢልካ እንዶ ንደቅኻ ንገሌኻ ኣይትነብርን ይብለካ። ኦፍ ኮርስ ንደቀይ ንገለን ኢሉ ከዓ ሰብ ይነብር፣ ተመሳሲሉ ይነብር ማለት እዩ። እዚ ንደቀይ ንገለን ገለን ኢሉ ተመሳሲሉ ዝነብር ዘሎ ካድረ ከዓ ነቲ ዝነብር ዘሎ ኣብቲ ዓዲ ነባሪ ሽግርን መከራን የውርደሉ ኣሎ ማለት እዩ። ዜና ዘንብብ በሎ፣ መምህር በሎ፣ ዋትኤቨር በሎ፣ ኩሉ ነናቱ በብዓውዱ ማለት እዩ ፖለቲካ እንዳሳሰየ እዩ ንዓዲ ኣጥፊእዋ ማለት እዩ፣ ወይ ከዓ ንዓዲ ናብ ከምዚ ነገር ናብ ከምዚ ጸገም ኣብፂሕዋ። ሶ እቲ መሰረታዊ ጸገም ናትና ምምሳል፣ ምምሳል ዝበሃል ንሓቂ ብርትዒ ናይ ዘይምምጓት ድሌትን ፍርሕን ሽማመን ክሳብ ክንዲ ዝኣክል ኣብፂሕዎ ኣሎ። ህዝቢ ጸኒቱ እዩ። ሕጂ ስኢልካ ኣሽበያ ዶ ባሕሪ ነይርካ ሲ ዋላ ሰማይ ነይርካ ዋላ ገሌኻ ዋላ ገሌኻስ፣ ብፖፕሌሽን እኮ ብጣዕሚ ክትጥቃዕ ትኽእል ኢኻ። ስለዚ ክትውረር ኢኻ እንተተባሂልካ ብሂውማን ዌቭ ገለገለ ማዕበል እንተመፂእካ ገለስ ምንም ዓቕሚ ዘይብልካ ተኾይኑ ሱቕ ኢኻ ትብል ትኽእል። ዓቕሚ ኣለኒ ኢልካ ትኣምን እንድሕር ኮይንካ እውን ካብ ህዝቢ ንላዕሊ ዓቕሚ ስለ ዘየለ ንህዝብኻ ምክንኻን እዩ ቀዳማይ ክኸውን ነይሩ። ዳሕራይ ከ ኣብዚ መፂኡ ዝማጎተካ መብዛሕትኡ ሰብ ርኢኹሞ እንድሕር ደኣ ኮይንኩም እዚ ዝሕሱን፣ ዓደይ ገዲፈ ባ ወፅየ፣ ናፍቆት እዩ ሒዝኒ፣ ንኢኮኖሚ ኢለ እንዳኣለ ወፅየ ገለገለ ዝብል ኣጭበርባራይን መጭበርባራይን ትውልዲ እዩ ማለት እዩ። እንድሕር ወፂኻ ወፂኻ ኢኻ፣ እንተዘይ ወፂኻ ግን ምናልባት ንእሽትለይ ድምፂ ናትካ ኣበርክቶ ክኸውን ስለ ዝኽእል ክትቃለስ ትኽእል ኢኻ ዝብል ናይ ሎማዓንቲ ርእይቶ ኣለኒ ማለት እዩ። ንስኻትኩም ብወገንኩም ሃናፃይ ሃናፃይ ዘበለ ርእይቶ ጸሓፊ ኢኹም ማለት ብዙሓት ኣሕዋትኩም ሲ ከምዚ ዓይነት ርእይቶታት ይጽሕፉ ኣለዉ እዮም ማለት እዩ። ነዚ ቻነል እዚ ሓደሽቲ እንድሕር ደኣ ኮይንኩም ከዓ ሳብስክራይብ ብምግባር ኣባላት ኩኑ ኢኹም። ልዋም ቅነ ክኾነልኩም እየ ዝምነ። ጸጽቡቕ የስምዐና። ዳሕና ቀኒውታ። ጉድ ናይት። ዳሕና ሕደርታ ኣሕዋተይ ማለት እዩ።